ከም ኣካል ናይቲ ውሕስነት መግቢ ንምርግጋጽ ዝካየድ ዘሎ ገዚፍ ሃገራዊ ዕማም፣ ኮርፖሬሽን ዘራእትን ጥሪትን ኤርትራ ፍርያቱ ብርትዓዊ ዋጋ ንህዝቢ የቕርብ ኣሎ። ተበጋጊሱ ዘሎ መደብ ብመንጽር ብልጫታቱ ቀጻልነቱ ክወሓስ ኣገዳሲ ስለ ዝኾነ ድማ፣ እዚ ሃገራዊ ትካል ኣብ ሓያል ስራሕ ይርከብ። ብርሃነ ዓንደ መስቀል ተወሳኺ ጸብጻብ ኣለዎ። ሊድያ ተኽለማርያም ከተቕርቦ እያ። ጥሪትን ኤርትራ ፍርያቱ ዝኾነ ኣሕምልትን ፍረታትን ብርትዓዊ ዋጋ ንህዝቢ የቕርብ ኣሎ። እቲ ኮርፖሬሽን ኣብዚ እዋን እዚ ነቲ ኣብ ዕዳጋታት ካብ 25 ክሳብ 30 ናቕፋ ዝሽየጥ ሽጉርቲ ብ10 ናቕፋ፣ ብ40 ናቕፋ ዝሽየጥ ኮሚደረ ብ5 ናቕፋ፣ ካልእ ኣሕምልትን ፍረታትን እውን ብተመሳሳሊ ብርትዓዊ ዋጋ ናብ ህዝቢ ኣብ ምብጻሕ ይርከብ። እዚ ዕዳጋ እዚ ዳርጋ ብጥዑይ ኮይኑ ይስምዓና ዘሎ። ንኹሉ ነዛ ሃገር ኣረጋጊኡ ሰብ ብሰምዒ ሰብ ትኺሉ ብዚኣ እዩ ዝመጽእ። ቁሩብ ሰብ ብጽዕቆም ኣሎ እምበር ናይ ብሓቂ ብሰልዲ ምስ ዕዳጋ ኣወዳዲርካ ብጥራይ ናይ መንግስቲ ሓገዝ ንህዝቢ እዩ። እዚ ዝካየድ ዘሎ ልምዓት ከዓ ውፅኢቱ እዚ እዩ ማለት እዩ። ካብቲ ኣብ ደገ ዘሎ ዕዳጋስ ብዙሕ ፍልልይ እዩ ዘለዎ። ናይ ብሓቂ ድማ እቲ ሰብ ኣብዚ ጽቡቕ እዩ ዝእንገድ ዘሎ። ኣብ መዓልቲ ክሳብ 500 ሰብ ናይ ንግሆ ጥራሕ ነእንግድ። ናይ ምሸት ድማ ናይ ሚኒስትሪታት ነከፋፍል። ብጣዕሚ ጽቡቕ እዩ ዘሎ። ርትዓዊ ዝኾነ ዋጋ ንኹሉ ንብዙሕ ህዝቢ ዝኸውን ይቐርብ ኣሎ። ከምዚ ሕጂ ናባና ዝቐርቦ ዘሎ ድማ ኣብ ሙሉእ ዞባታት ቀሪቡ ከምኡ ዓይነት ከጋጥም ክሰፍሕ ንጽበ። ብሓቂ ካብዚ ከተማ ዘሎ ዕዳጋ 25 ቅርሺ ጎደሎ ኣለዎ። እዚ ኣብ ከተማ 30 ቅርሺ ኣሎ፣ ኣብዚ ኸዓ 5 ቅርሺ ኣሎ። እዚ ዓቢ ሓገዝ እዩ። እቶም ቁርሲ ነካፍል ዘለና ካብዚ ንወስድ ከኣ ነቲ ዋጋ ትርኢና ነቲ ህዝቢ ክንሕግዞ ክንክእል ኣለና። ዳርጋ ሰለስተ ዕጽፊ፣ ሓንሳንስ ኣርባዕተ ዕጽፊ ብዙሕ ፍልልይ እዩ ዘለዎ። ኣብዚ ብጣዕሚ ሕሱር እዩ። እቲ ዋጋ ኣብቲ ደገ ዘሎ ትረኽቦን ኣብዚ ሲ ሰማይን መሬትን እዩ። ኣብቲ ኮርፖሬሽን ሓላፊ ክፍሊ ንግዲ ኣቶ ገብረ ንጉስ ዘርአ ንኤሪና ኣብ ዝሃቦ ሓበሬታ፣ መዓልታዊ ክሳብ 500 ኩንታል ኣሕምልትን ፍረታትን ናብ ህዝቢ ይዝርጋሕ ከም ዘሎ ብምብራህ፣ እዚ ድማ ዋጋታት ኣሕምልቲ ኣብ ምጉዳል ዓቢ ተራ ይጻወት ከም ዘሎ ገሊጹ። ቀንዲ ኣተኩርኡ እቲ ውጽኢት ናይ ሕርሻ ሃገር ርእሳ ከም ትኽእል እዩ። እዚ ኸኣ ሰፊሕ እዩ። መጀመርያ ንሃገር ዘሎ ደረጃ ጠለብ ንምምላእ እዩ። እቲ ናይ ነዊሕ ዕላምኡ ብድሕሪኡ ከኣኒ ንሰደድ ዝዓለመ ፍርያት ኣእካልን ጥረታትን ከምኡ እውን ኣሕምልቲ፣ እንስሳታትን ውጽኢታቶምን ከኣኒ ብኡ ደረጃ፣ ንሃገር፣ ጠለብ ናይ ሃገር ንምምላእ ይጽዕር ዘሎ ማለት እዩ። ብዘይካዚ፣ ሰራሕተኛታት መንግስቲ በብትካላቶም ክወስዱ ዕድል ከም እተፈጥረ፣ ነበርቲ ድማ ኣብ ናይ መከፋፈሊ ቦታ ብምኻድ ከከም ዓቕሞም ይጥቀሙ ከም ዘለዉ ኣቶ ገብረ ንጉስ ብተወሳኺ ኣብሪሆም። ብወገን ትካላት መንግስቲ ይኹን ካልኦት እውን ልዑል ጠለብ ስለ ዝመጸ፣ ንዕኡ ከመይ ጌርካ ተዕግቦ ወይ ከኣ ኣገባብ ተትሕዞ ዝብል፣ እቲ ብምእኩል ኣገባብ ንሚኒስትሪታት ይኹን ቤት ጽሕፈታት ይመጽእ ስለ ዘሎ፣ እንታይ ኢኻ ዘርእየካ? እቲ ጠለብ ኣዝዩ ላዕሊ እዩ። እቲ ኣታዊታት ወይ ከኣ እቲ ፍርያት ንምሉእ ዓመት ቀጻልነት ስለ ዘይህልዎ፣ ኣብቲ ንሱ ዝፈርየሉ ግዜ ከኣ ግዝያዊ ፍታሕ ንምግባር ተባሂሉ ኣቲና ኣለና። ንግዚኡ ከኣ እቲ ተጠቃሚ ኣካል ብዝተኻእለ መጠን ካብ ናይ ስፔኩሌሽን ወጻኢ ቀጥታ ናብቲ ድኳንና መጺኡ ከም ዝገዝእ ጌርና ኣለና ማለት እዩ። ኮርፖሬሽን ዘራእትን ጥሪትን ኤርትራ ውሕስነት መግቢ ብኹሉ መዳያቱ ንምርግጋጽ ብዝኽተሎ ስትራቴጂ፣ ኣብ ከባቢታት ከርከበት፣ ገርሰት፣ ፋንኮ፣ ዓድ ዑመር፣ ዒላ በርዒድን ካልእ ከባቢታትን ተዋዲዱ ዘሎ ትሕተ ቅርጺ ሕርሻ ተጠቒሙ፣ ብቐንዱ ኣብ ምምላእ ጠለባት እኽሊ፣ ስጋ፣ ፍረታትን ኣሕምልትን ዝነጥፍ ዘሎ ሃገራዊ ትካል እዩ። ሓረስቶት ምምሕዳር ከባቢ ባዳ ንኡስ ዞባ ገልዓሎ ኣብ ከባቢኦም ዝርከብ ወሓይዝ ብግቡእ ምእላይ ሕርሻዊ ንጥፈታቶም ንምድንፋዕ ኣብ ዘካይድዎ ዘለዉ ጻዕሪ ደገፍ ማሽነሪ ክግበረሎም ሓቲቶም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ክጥቀምሉ ዝጸንሑ መእለዪ ወሓይዝን ካልእ ትሕተ ቅርጺ ሕርሻን ብሰንኪ እርጋንን ሓደጋታት ውሕጅን ካብ ጥቕሚ ወጻኢ ስለ ዝኾነ፣ ንጥፈታቶም ከምቲ ዝድለ ከም ዘየለ ኣብሪሆም። ዓመት መጸ ብውሕጅ ዘጋጥም ዕንወት ንምውጋድ ብወገኖም ማእቶታዊ ወፈራታት ንምክያድ ዘለዎም ቅሩብነት ብምርግጋጽ፣ ድልዳለ ብዘለዎ ኣገባብ ንምጽጋኑ ግን ናይ ማሽነሪ ጠለቦም ክማላእ ጸዊዖም። ብሩባ ረጋለ ዝወርድ ውሕጅ ኣብ ጥቕሚ ንምውዓል ኣብ ምሕራስን ምጽጋንን ዓግማት ዘተኮረ ቀጻሊ ጻዕርታት ከም ዝካየድ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ሳልሕ ዑመር፣ ብሰንኪ እዚ ኣስታት 260 ሄክታር ናይ ሕርሻ መሬት ከምቲ ግቡእ ይለምዕ ከም ዘየለ ኣረዲኡ። ምምሕዳር ከባቢ ባዳ ብዓድታት ላዒን በዳ፣ ዕንደልን ቦለሊን ዝጥርነፍ ኮይኑ፣ ኣስታት 3000 ሄክታር ናይ ሕርሻ መሬት ኣለዎ። እዚ ከምዚ ኢሉ እንከሎ፣ ኣብነታውያን ኣልማዕቲ ጀራዲን ሮብሮብያ ንኡስ ዞባ ፎሮ ኣብ ምምሕዳር ከባቢኦም ዘሎ ተኽእሎታት መስኖኣዊ ሕርሻ ብግቡእ ብምምዝማዝ፣ ጠለብ ከባቢኦም ንምምላእ ሓያል ጻዕሪ የካይዱ ከም ዘለዉ ብምሕባር፣ እቶታውነቶም ንምኽዕባት ሞያውያን ሕርሻ ክምደቡሎምን ጸረ ባልዕ ኣብ እዋኑ ክቕረበሎምን ተላብዮም። ሓላፊ ጨንፈር ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ተስፋይ ተወልደ ብወገኑ፣ ዝካየድ ዘሎ ልምዓት ጀራዲን ንምሕያል ሞያዊ ደገፍ ከም ዘይፍለዮም ገሊጹ። ኣብ ምምሕዳር ከባቢ ሮብሮብያ፣ ሩባ ሓዳስን ማሕፊድን ብመስኖኣዊ ኣገባብ ዝለምዕ ልዕሊ 100 ሄክታር መሬት ኣሎ። ጨንፈር ሚኒስትሪ ትምህርቲ ዞባ ማእከል ኣብ ሰሜናዊ ምብራቕ እቲ ዞባ ኣብ ዝርከባ ኣብያተ ትምህርቲ ናይ ዝነጥፉ ኣባላቱ ብቕዓት ንምምዕባልን መስርሕ ምምሃርን ምስትምሃርን ንምድንፋዕን ዝዓለመ ዓውደ መጽናዕቲ ብ8 ሚያዝያ ኣቃኒዑ። ኣብቲ ካብ 20 ኣብያተ ትምህርቲ ዝተዋጽኡ ርእሰ መምሃራን፣ ሓለፍቲ ስነ ምምህርና፣ ኣመሓደርቲ ኣብያተ ትምህርትን ሱፐርቫይዘራትን ዝተሳተፍዎ ዓውደ መጽናዕቲ ብቕዓት ትምህርቲ ንምምሕያሽ ዘኽእል ሓድሕዳዊ ምልውዋጥ ተመክሮ ተኻይዱ። ተሳተፍቲ መስርሕ ምምሃርን ምስትምሃርን ንምዕዋት ከማልኡ ኣብ ዝግብኦም ረቋሒታት ብሰፊሕ ተመያይጦም። ኣብ ንኡስ ዞባ ሽዕብ ነበርቲ ምምሕዳር ከባቢ ገድገድ ሓመድን ማይን ብምዕቃብን ፍግረ መሬት ብምፍዋስን ኣድማዒ ወፈራዊ ማእቶታዊ የካይዱ ኣለዉ። ኣመሓዳርቲ ምምሕዳር ከባቢ ኣቶ ኣሕመድ ባርያይ ንኤሪና ኣብ ዝሃቦ ሓበሬታ፣ ዕላማ እቲ ካብ 22 መጋቢት ጀሚሮም ዘካይድዎ ዘለዉ ወፈራታት፣ ነቲ ኣብ ዝሓለፈ ዓመት ዝፈረሰ 150 ሜትሮ ዓግም ንምጽጋን ኮይኑ፣ ክሳብ ወርሒ መስከረም ከም ዝቕጽልዎ ሓቢሩ። ውሕስነት መግቢ ብምርግጋጽን እቶታውነት ንምድንፋዕን ብጉልበት ሰብን ኣብዑርን ብዘሰላስልዎ ዘለዉ ስርሓት፣ ዛጊት 3 ሜትሮ ቁመትን 5 ሜትሮ ጎድንን ዘለዎ 2 ኪሎ ሜትር ዓግም ሰሪሖም ምህላዎም ወሲኹ ኣረዲኡ። ሓረስቶት ብወገኖም ኣብ ዝሓለፈ ዓመት ብእምኒ ዝሰርሕዎ ዓግም ብሰንኪ ሕጽረት ጋብዮን ስለ ዝፈረሰ፣ ዘካይድዎ ዘለዉ ስርሓት ውሑስ ንክኸውን ደገፍ ማሽነርን ጋብዮንን ክግበረሎም ተላብዮም። ኣብነታውያን ኣልማዕቲ ጀራዲን ንኡስ ዞባ መንደፈራ ጎኒ ጎኒ ዘካየድዎ ንጥፈታት ሕርሻዊ ልምዓት ኣብ ዕቃበ ሓመድ ብኣብነት ዝጥቀስ ኣበርክቶ ይገብሩ ከም ዘለዉ ተሓቢሩ። ሓላፊ ቁጠባዊ ልምዓት ናይቲ ንኡስ ዞባ ኣቶ ማእከለ ተስፋሚካኤል፣ ንጥፈታት ኣብነታውያን ኣልማዕቲ ጀራዲን ዓዲ መንጎትን ሸኻውድ ብስራትን ኣብ ዝተዓዘበሉ፣ እቶም ኣልማዕቲ ፍግረ መሬት ንምክልኻልን መበቆላውያን ኣግራብ ንምዕቃብን ንዘካየድዎ ጻዕሪ ብምምጓስ፣ እቲ ተግባር ብዝሓየለ ክድፋኣሉ ከም ዝግባእ ኣገንዚቦም። ኣብ ከባቢ ዓዲ መንጎቲ ኣብ ኣስታት 2 ሄክታር ልምዓታዊ ንጥፈታት ዘካይድ ዘሎ ኣቶ ከሰተ ስብሃቱ ንኤሪና ኣብ ዝሃቦ ሓበሬታ፣ ጠንቂ ፍግረ መሬት ኮይኑ ዝጸንሐ ዓቢ ሩባ ብምግዳብን ብኣኻውሕ ንዝተዓብለለ መሬት ልዕሊ 200 ጽዕነት መኪና ምሩጽ ሓመድ ብምሽፋንን ናብ ዝሕረስ መሬት ከም ዝቐየሮ ብምግላጽ፣ ዛላታት ብምስራሕን ብምድኳዕን ፍርያምነት ናይቲ መሬት ንምዕባይ ይሰርሕ ከም ዘሎ ሓቢሩ። ብተመሳሳሊ ኣብ ሸኻ ወዲ ብስራት ልምዓታዊ ንጥፈታት ዘካይድ ዘሎ ኣቶ ሙሳ ዑመር፣ ጎኒ ጎኒ እቲ ዘልምዖ ዘሎ ልዕሊ 7 ሄክታር ኣሕምልቲ ኣግራብቲ ከባቢ ንምዕቃብ ዕቱብ ሓለዋን ክትትልን ከም ዘካይድ ኣብሪሁ።